ወይዛ ጎማየይ፣ ወይዛ ጎማየይ፣ መጺኣ ኢሎማ ብመረብ ከም ቀደማ። ወይዛ ጎማየይ፣ ወይዛ ጎማየይ። ገድልን ወረ ገድልን ንኣእምሮ ብዙሓት መንእሰያት ኤርትራ ዝብሓተሉ ህሞት እዩ። ናጽነት፣ ጀብሃ፣ ሻዕብያ ዝብሉ ቃላት ዳርጋ ናይ ጎደና ዕላላት ኮይኖም ኣብ ፈቐዶ ኣብያተ ሻሂ፣ ኣብያተ ትምህርቲ ብመንእሰያት ከይተላዕሉ ኣይውዕሉን። ኣበይ፣ በየን፣ መን ዝብሉ ሕቶታት ግን ንጹራት ኣይነበሩን። ተጋድሎ ሓርነት ኤርትራ በዚ ከባቢ ተራእዮም። ሻዕብያ ዝበሃሉ ብባሕሪ ይቀላቐሉ ኣለዉ ዝብሉ ናይቲ እዋን ሓፈሻዊ ዕላላት ናይ መንእሰያት እዮም ዝነበሩ። እንትርፎ ውሑዳት ነቲ ህሞት ብዕምቆት ዝርድኡ ገዲፍካ፣ እቲ ዝበዝሐ ካብ ስምዒት ዝሓልፍ ኣይነበረን። ኣብ መጀመርያ ሰብዓታት እዩ ገለ ክፋል ናይቶም ህላዌኦም ከረጋግጹ ኣብ ስንጭሮታትን ኣጻድፍን ሰሜናዊ ባሕሪ ዝተዓቕቡ ውሑዳት ተጋደልቲ ህዝባዊ ሓይልታት፣ ምስቲ ብወገን ሰሜን ዝነፍስ ዝሑል ንፋስ ሰሜናዊ ባሕሪ ኣብ ኣእዛን መንእሰያት ኣስመራን ከባቢኡን እውን ማዕረ ማዕሪኡ ክነፍስ ጀመረ። ባሕሪ፣ ርእሲ ዓዲ፣ ድርፎ ዝብላ ኣስማት ንኣቓልቦ ብዙሓት ናይቲ እዋን መንእሰያት ኣስመራ ክስሕባ ጀመራ። ወረ ድርፎን ርእሲ ዓድን ገኒኑ። ርእሲ ዓዲ ማለት ተጋደልቲ፣ ተጋደልቲ ማለት ርእሲ ዓዲ ኮይኑ፣ በቲ ናይ ሽዑ እዋን ድሩት ኣፍልጦ፣ በቲ ስምዒት ዝተጸልዉን ነቲ ህሞት ብኣካል ዝረኣዩን በዚ መንፈስ እዚ ዝሓለፉን ኣብ መጀመርያ ሰብዓታት ኣብ ህዝባዊ ሓይልታት ተሰሊፎም ኣብዚ ከባቢ እዚ ንነዊሕ እዋን ዝተጋደሉን ነቲ ናይ ሽዑ ህሞት ዝኽሮም ብቓላቶም። ርእሲ ዓዲ ክትሰምዕ ከለኻ እቲ ናይ ሽዑ ተጋዳላይ ወይ ድማ ናይቲ ሰውራ ኤርትራ እዩ ዝረኣዮ። ዝኾነ ከም ምስ ዝኾነ ነገር ተላዒላ እንተ ደኣ ርእሲ ዓዲ ተላዒላ፣ እቲ ሽዑ ዝነበረ መንእሰይ ናይ ሰውራ ኤርትራ እዩ ወይ ድማ ናይ ህዝባዊ ሓይልታት ህላወ እዩ ኣተኣሳሲሩ ዝሪኣ። ርእሲ ዓዲ ሲ ዋላ ነቲ መንእሰይ ናይ ኣስመራ ዝነበረ ሲ መብዛሕትኡ እውን ርእሲ ምድሪ እዩ ዝብላ ነይሩ። ዋላ እታ ርእሲ ዓድስ ብዙሕ እውን ናይ ከተማ ሰብ ርእሲ ምድሪ እዩ ዝብላ ነይሩ። ንምንታይ እቲ ከምኡ መበሊ? ኣዝያ ኤሌቬትድ ዝበረኸት ቦታ፣ መቋፀሪት ዓንቶይ ዝበለፅኮ ማለት እዩ። ከምኡ ስለ ዝኾነት እዩ። ሕጂ እዚ ትብሎ ዘለኻ ስምዒት ወይ ከዓ ኣብ ኩሉ ሰብ መንእሰይ ማለት እዩ ክመፅእ ዝኸኣለ ምስ ድርፎ፣ ምስ ማይ ድመት፣ ምስ ካልእ ኣተኣሳሲርካ ዝገማግም ናይ ዓዲ ንፋስ፣ ባዕላት ዓዲ፣ ዓዲ ንፋስ ክበሃል ከሎ ኣብቲ እዋንቲ ፍሉይ ማለት ብዛዕባ ተዘኪርካስ ብዛዕባ ገድሊ ኢኻ ትዝክር። ኣብ ጠብላሕታ ኩሉ ግዜ ናይ ገድሊ። ርእሲ ዓዲ ንባዕላስ ሓንቲ ከም ሓንቲ መደበር ቤት ፅሕፈት ኩሉ ነገር ዘለዋ ዓይነት እያ ትሕሰብ ነይራ ማለት እዩ በቲ ናይ ከተማ ሪፍሌክሽን። ናብ ህዝባዊ ሓይልታት ይኹን ናብ ህዝባዊ ግንባር ዝስለፍ ዝነበረ በዚ ዝመፅእ ካብ ደቡብ በዚ ናይ ሸግርኒ ቆሪፁ በስመራ ዝመፅእ ወይ ብሸግርኒ ክመፅእ ክእል ወይ ብዓዲ ንፋስ ክመፅእ ክእል ብንዮ ከዓ ብኳዜን ኣቢሉ ኩሉ ግዜ ኣብኣ እዩ ዝራኸብ። ስለዚ ኣብቲ መጀመርያ ካብ ሳሕል ሓይልታት ምስ ደየባ ወርሒ 8 74 ከም መቐበሊትን ኣብኡ ኣቢልካ ከዓኒ ንታዕሊም ባሕሪ ባራ እዩ ነይሩ ትሕቲኡ ኣሎ ማለት እዩ። ኣብኡ ከይዱ እዩ ዝዕለም ነይሩ። እቲ ብባሕርን ርእሲ ዓድን ዝነፈሰ ንፋስ ንብዙሓት መንእሰያት ኣስመራን ከባቢኡን ርእሲ ዓዲ ክበጽሑ፣ ነቶም ኣብ ኣእምሮኦም ዝቐረጽዎም ጨጓራት፣ ጨሓማት፣ ኣብ ኣኻውሕን ኣግራብን ዝነብሩ ሰብ ብረት ክርእዩ ህርፋንን ህንጡይነትን ኣሕደረሎም። ርእሲ ዓዲ ምብጻሕ ከም ፍሉይ ስርሒት ተቖጽረ ብናይቲ እዋን መንእሰያት። ብዙሓት ርእሲ ዓዲ በጺሖም ክምለሱ እንከለዉ፣ እቶም ውሑዳት መንቋሕቋሕታ ቃልስን ዕሙቕ ዝበለ ሌላን ዝነበሮም ግን ኪኖ ርእሲ ዓዲ ንንሓዋሩ ናብቶም ውሑዳት ሰብ በረኻ ንባሕሪ ገጾም ኣንቆልቆሉ። ርእሲ ዓዲ እንተኸድካስ ኣብኡ እንተ ብቕሉዕ እንተ ኣብ ትሕቲ እቲ መሬት እውን ይኹን ሰብ ተጋደልቲ ኣለዉ። ናይ በረኻ ሰብ ኣለዉ፣ ጠበንጃ ዘለዎም፣ ዝቃለሱ ኢሉ እዩ እቲ ሰብ ዝሓስብ ማለት እዩ። እቶም ሓረስቶት ኣብኡ ዘለዉ ፈልጥዎ እዮም። ምንቅስቃስካ ፈልጥዎ፣ ከመይ ትኸይድ ፈልጥዎ፣ ከመይ እዩ ኣካይዳኻ ፈልጥዎ እዮም። ግን እቲ ካልእ ብሓፈሻ ግን እሱ ከም ናይ ገዳም ናይ ተቓለስቲ እዩ ዝሓስቦ ማለት እዩ። እዚ ብመሰረቱ እዚ ቦታታት እዚ ዋላ እዚ ሕጂ ኣብ ርእሲ ዓዲ ክጥቀስ ዝጸንሐ ካብ መሰረቱ ዋላ እውን ኣብ ህዝባዊ ሓይልታት እዚ ሰብ ከበሳ እዚ ኩሉ እዚ ከባቢ እዚ ንህዝባዊ ሓይልታት ክፈልጥን ክላለን እንድሕር ኮይኑ እቲ መሰረቱ ኣብዚ ንሪኦ ዘለና ቦታታት ብድሕሪኡ ዝርከብ ዝግራት ኣውሊዕ፣ ርእሲ ሓርማዝ ገለመለ ዝበሃል ኣብዚ እዩ ብመሰረቱ ክላለ ከማን ዝኸኣለ። ኣብዚ ኸኣ ስለ ዝነበረ ከም ፈለማ እዚ መበገሲ። ርእሲ ዓዲ ክበሃል ከሎስ ከም ሓደ መበገሲ ናብ ህዝባዊ ሓይልታት እዩ ዝኾነ መንእሰይ ዝርድኦ ነይሩ። ስለዚ ርእሲ ዓዲ እንድሕር በፂሑ መፂኡ ወይ ተመሊሱ ይምለሱ ነይሮም እዮም ብዝተፈላለዩ ምኽንያታት። ርእሲ ዓዲ በፂሑ እንድሕር ኢሉስ ከምዚ ሓደ ዓቢ ነገር ርእዩ ዝመፀ ዓይነት እዩ። ምስቲ ዝነበረ ዓቕምን ገለን እውን ገለ ሰብ ተላልይዋ ዝምለስ እውን ነይሩ እዩ። ኣብቲ እዋንቲ ምስ ዓቕሚ፣ ምስቲ ትሕዝቶ፣ ምስ ኩሉ ነገር ተላልይዋ ኣብኡ በፂሑ እስኻ ቁሩብ ብዕድመ ክስታይ ኢኻ ካልእ ገለ እናተባህለ ዝምለስ ስለ ዝነበረ እቲ ሌላ ናይቶም ብኸምኡ ዝመፁ ነበሩ ንኣሽቱ መንእሰያት ሽዑ ንድሕሪት ምስ ተመለሱ ኣበዮ ቦትኡ ኮይኖም ሰባት ከላልዩ ከማን ይኽእሉ ነይሮም ማለት እዩ። እቶም ኣብዚ ከባቢ እዚ ዝነበሩ ብቁጽሪ ኣዝዮም ውሑዳት ተጋደልቲ ህዝባዊ ሓይልታት ነቲ ገና መንነቶምን ዕላምኦምን ዘይነጸረሉ ህዝቢ ዕላምኦም ከረድኡ፣ መንነቶም ከላልዩ፣ ቁጽሮም ከሰስኑ፣ ሓይሎም ከደልድሉን ንርእሲ ዓድን ከባቢኡን ከም ቀንዲ መዕቆብን ከም ደጀን መስርሕ ውዳቤን ገበርዎ። ንህዝባዊ ሓይልታት ብመሰረቱ እውን ሓደ መሰረትን መበገሲት መላለይቱን እያ። ነዚ ኩሉ ከባቢ እዚ ክጸሉ ህዝባዊ ግንባር ወይ ህዝባዊ ሓይልታት ኣብቲ እዋንቲ ኣብዛ ቦታ እዚኣ እዩ እቲ ጽልኡ ዝያዳ ክስታይ ገለ ዝገበረ። ምስቲ ዝነበረ ካብ ጀብሃ ተፈሊኻ ነብስኻ ከመይ ጌርካ ትሕይብ ማለት ትሕይል፣ ቁጽርኻ ይበዝሕ፣ መሳርያ ትረክብ ወዘተ ዝብል ከቢድ ዝነበረ ቃልሲ። ምኽንያቱ ነዚ ዝረኣየካ እንታይ እዩ፣ ኣብ ኣዲስ ኣበባ ከለና እውን ዘንበብናዮ ብኢድ ዝተጻሕፈ ንሕናን ዕላማናን ዝብል ጽሑፍ ንዑ ኢና ካብ ኣዲስ ኣበባ ጀሚርና እውን ተኸቲልናዮ ማለት እዩ። እንታይ እቲ ንሕናን ዕላማናን ስለምንታይ እዮም ተፈልዮም፣ ናበይ እዮም ክበጽሑ፣ እንታይ እዩ ክግበር ኣብቲ ነዊሕ ጉዕዞ ዝእምት እዩ። ሓደ ኣካል ነይሩ ናይ ከተማ ደባይ ዝበሃል ኣብ ውሽጢ ህዝባዊ ሓይልታት ንሕና ኣብቲ ተሰለፍናሉ ስለ ዘርከብናሉ ማለት እዩ። እዚ ሕጂ ከም ቀንዲ ስርሑ፣ ጥራሕ ነስመራ ጥራሕ ደይኮነ ናብ ዝተፈላለዩ ቦታታት ዋላ ንባጽዕ ገጾም ዝንቀሳቐሱ እውን ነይሮም። ስርሑ ንህዝባዊ ሓይልታት ንምጉልባት እዩ። ንምጉልባት ክንብል ከለና ናይ ገንዘብ ጉዳይ ክኸውን ይኽእል፣ ነቲ ውድብ ዘድልዮ ነገራት ከም ሕክምና ምእካብ ከብል፣ ብዓብዪ ግን ዝስለፉ ኣብ ህዝባዊ ሓይልታት ዝጽንበሩ መንእሰይ ንምልማል እዩ፣ ካብ ከተማ ይኹን ዋላ ካብ ገጠራት። ስለዚ እዚ ከም መበገሲ ናይዚ ናይ ክፍሊ ርክብ ዝብል ስም ዳሕራይ ዝተዋህቦ እዩ ነይሩ ክብል ይኽእል። ንፋስ ርእሲ ዓዲ ኪኖ መንእሰያት ኣስመራን ከባቢኡን ጽልውኡ እናስፋሕፍሐ ኸደ። ሻዕብያ ዝብል ስም ገነነ። ከም ግብረ መልሲ ድማ ኣብ ከተማ ይኹን ከባቢ ዓድታት ብሃገራዊ ስምዒት ናይ ዝጓሃሃሩ ዝነበሩ መንእሰያት ናይ ምውዳብ መስርሕ እናዘየደ ኸደ። መን ተቐቢሎምና? እቶም ወደብቲ ሽዑኡ በቲ ናይቲ እዋን እቲ ወደብቲ ዝነበሩ ብወልደንኪኤል ሃይለ ዝመርሖም፣ በዓል መሓሪ ዋዝጊ ወዘተ ወዘተ ዝበሃሉ፣ ጉጅለ ካብ ሽዱሽተ ሸውዓተ ክሳብ ሸሞንተ ዘይበዝሑ ጸኒሖም ማለት እዩ። ሽዑ ናብኦም ምስ መጻና ንሕና ኣብ ጋንታታት ሽዑ እንዳበዛሕና ስለ ዝኸድና ኣብ ጋንታታት ተመቒልና ብጋንታ መስርዕ ዋላ ኣብቲ እዋን እቲ ንበሎ ሰለስተ መስርዕ ነይርና ማለት እዩ። ኣብቲ ከባቢ ንንቀሳቐስ ነይርና። ንሕና እውን ክንስለፍ ከለና ንሶም እዮም መጀመርያ ረኺቦምና። ምስኦም ክሳዕ ዝኾነ ዝኾን ሓደ ወርሒ ይኸውን ኢና ጸኒሕና። ብድሕሪኡ ግን ሓይልታት ካብ ሳሕል ስለ ዝመጻ እቶም ኣብኡ ምስኦም ሓደ ወርሒ ገለመታት ገበርና፣ ተለማሚድና ስለ ዝጸናሕና ምስተን ሓይልታት ተጸንቢርና ማለት እዩ። ብድሕሪኡ እተን ክልተ ሓይልታት ኣብዚ ከበሳ ጽቡቕ ናይ ምንቅስቓስ ናይ ጎስጓስ ስራሓት ብፍላይ ከኣ ምስ ሰራዊት ኢትዮጵያ ዘካይድኦ ዝነበረ ውግኣት፣ ኣፍልጦ ናይ ህዝቢ ብፍላይ ኣብቲ ከባቢ ናይ ዝነበረ ዳርጋ ክገፍሕ ክኢሉ። ዝካየድ ዝነበረ ውግኣት ኣብ ታሪኽ ናይ ጀብሃ ብዙሕ ከምኡ ዘይነበረ ክብድ ዝበለ ሓያል ውግኣት፣ ደፊርካ ንጸላኢ ምግጣም ዝተቐልቀለ ተርእዮ ስለ ዝነበረ፣ ንተፈላጥነት ናይ ህዝባዊ ሓይልታት ዓቢ ተራ ነይርወን እዘን ሓይልታት እዚኣተን። ብድሕሪኡ ግን ኣብ መወዳእታ ናይ 73 በቲ ኣብ ሳሕል ዝነበረ ኩነታት፣ ጸላኢ እውን ብሰፊሑ ወራር ንደጀን፣ ሽዑ ሳሕል ደጀን ንምውራር ኣቢሉ ስለ ዝነበረ፣ እዘን ክልተ ሓይልታት ንሳሕል ከይደን ማለት እዩ። ኣይወዓልካን ዲኻ ዓወት ናይ ካርነሽም፣ ኣይወዓልካን ዲኻ። ከም መቐጸልታ ናይቲ ብዝተፈላለየ ኣሃዱታት ህዝባዊ ሓይልታት ዝካየድ ዝነበረ ህዝቢ ናይ ምውዳብ መስርሕ፣ ድሕሪ 1973 ኣገዳስነቱን ኣድማዕነቱን ተራእዩ፣ ብውዱብ መገዲ ንኽስርሓሉ ክፍሊ ህዝቢ ወይ ጀማሂር ዝጽዋዕ ክፍሊ ብምቋም ኣብ ዓድታት ናይ ምውዳብ ስራሕ ከም ዝቕጽል ተገብረ። 73 ተወዲኡ ናብ 74 ምስግጋር ምስ ናይ ኢትዮጵያ ምንቅስቓስ ናይ ሃይለ ስላሴ ስርዓት ምትንኻፍ ወዘተ ዝነበረ ግዜ ኣብ ኣስመራ ዘለቕለቕ ዝበለ ናይ ቁጽጽር ናይ ስርዓት ናይ መግዛእቲ ምስ መጸ ሽዑ ምውዳብ ናይ ህዝቢ ኣገዳሲ እዩ ተባሂሉ መጀመርታ መሳርዕ ናይ ክፍሊ ህዝቢ ቆይመን ማለት እዩ። ኣብቲ ሕጂ ባዶሽቲ ገና በቲ ወግዓዊ ክስታዩ ኣይቆመን ነይሩ። ሽዑ ናብቲ ናይ ክፍሊ ህዝቢ ሽዑ ንመጀመርታ ካብቶም ኣብ ምውዳብ ዝተመደብኩ እየ ኣነ ነይረ፣ ኣባል እየ ነይረ። ስለዚ እቲ ሓንቲ መስርዕ እያ ቆይማ ማለት እዩ። ብዓብዩ ከዓ እታ ክፍሊ ርክብ ትበሃል ኣሰራርሓ ለውጢ ተገይሩ፣ ካብቲ ናይ ቅድም ዝነበረ ናይ ደባይ ኣሰራርሓ ለውጢ ተገይሩ ክፍሊ ርክብ ትበሃል ድሮ ቆይማ። እዛ ኣነ ዝዳሕራይ ተሓወስኩዋ ብዝተፈላለዩ ሓለፍቲ ኣባላት ቆይማ ማለት እዩ። ንሳ ሕጂ ኣብ እቲ መጀመርያ ርእሲ ዓዲ፣ ዳሕራይ ግን ኣብ ገምገም ዓዲ ንፋስ ኮይና እቲ ናይ ምውዳብ ስራሓት ጀሚራ። ህዝቢ ናይ ምውዳብ መስርሕ ብዝለዓለን ብዝተወደበን መልክዑ ክቕጽል፣ ብፍላይ ንከተማታት ዝግበር ውዳቤ ዝለዓለ ኣቓልቦ ብምሃብ፣ ንከተማ ኣስመራን ከባቢኡን በብማሕበራዊ ሓይልታቱ ዝውድብን ዘንቅሕን ንጹር መምርሒ ስራሕ ዝተዋህቦ ፍሉይ ኣሃዱ ከም ዝቐውም ተገብረ። ኣብ ምንቕቓሕን ኣብ ምውዳብን ምሕያል ኣገዳሲ ስለ ዝነበረ፣ ናይ ክፍሊ ህዝቢ ናብ ገጠር ዝውድቡ፣ ንሓረስቶት ማለት እዩ፣ ብሕጽር ዝበለ ዝውድቡን ንከተማ ዝውድቡ፣ ኣብ ከተማ ከዓ ብማሕበራዊ ሓይልታት ማለት እንታይ ማለት እዩ? ሕጂ ሰብሲ በብናቱ ንቕሓትን ናቱ መነባብሮን ናቱ ኣካይዳን ናቱ ምቹእነት ናይ ወይ ከዓ ቅርበት ናይ ንሓድሕድ ርክብን ዝጥርነፈሉ ኩነታት ተፈጢሩ ማለት እዩ። እዚ ሕጂ ነዚ መምርሒ ኣውፂኡ ብኢድ ጽሑፍ ንሰርሕ መምርሒ ዝተዋህበና ብፕሬሲደንት ኢሳያስ፣ ሕጂ ፕሬሲደንት ማለት እዩ። ሽዑኡ እዚ መምርሒታት እዚ በብሓደ ነቶም ኣብቲ ስራሕቲ ዝነጠፍና ዝነበርና ተዋሂቡ ማለት እዩ። ኣብዚ ሓሙሽተ ኣባላት ኢና ነርና መጀመርያ። ቅድሚኡ ግን ኣነ ኣብ ወርሒ 3 75 ኣብዚ ኣሃዱ ስለ ዝተመደብኩ፣ ቅድመይ ግን ይሰርሑ ነይሮም ማለት እዮም። ኣብዚ ዝነበሩ ቅድመይ ወልደንኪኤል ኣብርሃን ኤርምያስን እዮም ነይሮም ሽዑ። ቅድሚኦም ነይሮም እዮም ኣባላት በዓል የማነ ሓይልንኪኤል፣ በዓል መምህር ዓንዶም፣ ከምኡውን በዓል ዓንድኪኤል ደቡብ ደኣ ዳሕራይ መደቡ እምበር ቅድመይ ነይሮም እዮም። ሃብተኣብ ተስፋጼን እውን ኣብዚ እዩ ነይሩ። ኣነ ክመጽእ ከለኹ እሱ ተቐይሩ ከይዱ፣ ኣነ ኣብዚ ተቐይረ ማለት እዩ። ስለዚ እዚኣ መጀመርያ ክንድይብ ከለና ሰለስተ ሰብ ኢና ነይርና። ቅድመይ ግን ወልደንኪኤልን ኤርምያስን ምስቶም ካልኦት ኣብዚ ከባቢታት ኮይኖም እዮም ዝሰርሑ ነይሮም። ደሓር ኣነ ምስ ተጸንበርኩ ኣብ ወርሒ 5 መወዳእታ ገጹ ኸኣ ካልኦት ተወሲኾምና። ኣለም ኣርኣያ፣ ወልደኣብ ተኽለሰንበት፣ ተስፋልደት ግርማይ፣ ንጉሰ ዝበሃል ነይሩ፣ ሽሙ ኣቦኡ ኣይዘከርኩዎን፣ ይምደቡና። ሕጂ ተስፋልደት ግርማይ፣ ወልደኣብ፣ ንጉሰ ምስ ዓንድኪኤል ኣብ ደቡብ ይምደቡ፣ ረዘነን ኣለምን ከኣኒ ናባና ይምደቡ ማለት እዩ። ረዘነ እምባየ ማለት እዩ። ስለዚ ሓሙሽተ ኮይና። ስለዚ እቲ ናይ መጀመርታ ኣቓልቦ ዝተገብረሉ እዚ ኣብ ናይ ከተማ ኣስመራ እዩ ማለት እዩ። ድሕሪኡ ቀስ እንዳበለ ኣስመራ ንባዕሉ ብምብራቓ ብድርፎ ወገን ማለት እዩ፣ ብደቡባ ብወገን በዓል ዓዲ ሓውሻ ማለት እዩ። ከምኡ ካተን ናይ ደቡብ ከተማታት ከዓ በዓል ዓንድኪኤል ካሕሳይ፣ ሕጂ ነፍስሄር ዓንድኪኤል ካሕሳይ ዝነበርዎ ግዜ፣ ብኡ ካቲ ናይ ደቡብ ከተማታት ድባርዋ፣ መንደፈራ ከምኡ እናለ፣ ሓር በቲ ሓደ ወገን ከዓ ናይ ደቀምሓረ፣ ናይ ዓዲ ቀይሕ ከምኡ እናለ እቲ ምውዳብ ኣስፋሕፊሑ። ወይዛ ጉማየይ፣ ወይዛ ጉማየይ፣ መጺኣ ኢሎማ ብመርከብ ቀደማ። እቲ ህዝቢ ንኽውድብን ከንቅሕን ዝቖመ ኣሃዱ ክፍሊ ህዝቢ፣ ኣብ ኩሉ ህዝባዊ ሓይልታት ክበጽሖ ዝኽእል ኣውራጃታትን ከባቢታትን ኤርትራ ንጥፈታቱ ከጀመረ። ኣብ ናይ ሎሚ ኣርእስትና ግን፣ ንኹሉ እቲ ኣበየ ከባቢኡ ዝካየድ ዝነበረ ናይ ውዳበ መስርሕ ብዝርዝር ከነልዕል ኣይኮናን። ብጽብብ ዝበለን ኣብ ናይ ኣስመራን ከባቢኡን፣ ብፍላይ ድማ ሰሜን ናይ ኣስመራ፣ ብርእሲ ዓዲ ጀሚሩ፣ ድርፎ፣ ገማግም ዓዲ ንፋስ፣ ማይ ድምነትን ከባቢኡን ዝቐጸለ ምውዳብ ከተማ ኣስመራ ዘተኮረ እዩ ክኸውን። ናይ ካልእ ከባቢታትን ኣገባባትን ብዝሰፍሐ መገዲ በብመድረኹ ኣብ ካልእ እዋን ክቐርብ ተስፋና ልዑል እዩ። ኣብቲ ከባቢ ንናይ ከተማ ስራሕ ታሽሙ ንገብር፣ ኣብ ትሕቲ ክፍሊ ቁጠባ ናይ ታሽሙ ዝመሓደሩ ኣባላት ተጋደልቲ ምሳና ነይሮም። ስራሖም ስቤዛ ንውድብ ዘድሊ ነገር እንዳገዛእኻ ምምጻእ እዩ። ሕጂ እሶም ምግዛእ ጥራሕ ዘይኮነ፣ ዝተጨውዩ እውን ንረክቦ እሞ ብኡ መሰረት ከዓ ከም ዝሰድዎ ግበር። እቲ ዓቐን ድሩት እንድሕር ኮይኑ፣ እዚ ብሓይልታት ዝወፅእ እንድሕር ኮይኑ ግን ነብሱ ዝኸኣለ ከቢድ ዕማም እዩ። እቲ ካልእ እቲ ናይ ከተማ ደባይ ዝበሃል፣ ከም ልሙድ ኣፀዋውዓ ሓንሳእ ክፍሊ መስዋእቲ ዝበሃል፣ ግን ናይ ከተማ ደባይ ዝነበረ ኣካል ከዓ ነይሩና ማለት እዩ። ስለዚ ንሕና ኣብቲ ቦታ ብሓደ ታሽሙ ጌርና ስራሕትና ዝተኣሳሰር ስለ ዝኾነ እንዳወሃሃድካ ትሰርሕ። እቲ ቀንዲ መበገሲና እዛ ገምገም ዓዲ ንፋስ ማይ ድምነት ትበሃል ቦታ እያ። ጅሳ እንታይ እያ ብልጫታታ? ሓንሳእ ካብ ኣስመራ እንድሕር ወፂኻ፣ በረኻ ዓይነት ብትኽታኽ ዘለዎ ስለ ዝኾነ ነቲ ካብ ኣስመራ መፂኡ ዝራኸብሲ ናብኡ ኣብቲ ቦታኻ መፂኡ ንክራኸበካ ምቹእ ቦታ ትፈጥር እያ። ካልኣይ ቅርበት ናይ ኣስመራ ኣሎ፣ ኣዝያ ቀረባ እያ። ካብ ገምገም ናይ ኣኽርያ ኣርባዕተ ኣስመራስ ብእግሪስ ፍርቂ ሰዓት እያ። ዝኾነ ሰብ መፂኡ ትረኽብ ኣቢሉ ዘድልዮ ነገራት መምርሒታቱ ዘድልዮ ነገራት ኣቢሉ ቀልጢፉ ኣስመራ ክምለስ ይከኣል እዩ። መጀመርታ እቲ መበገሲ እዚ ከም ዝበልኮስ ድርፎ እዩ። ካብ ድርፎ ሽዑ ትወርድ ድሕሪኡ ጸላኢ እናተዳኸመ ምስ ከደ ነስመራ እንዳሰነፍናያ ምስ ከድና ቀስ እንዳበልና ንድርፎ ድሕሪኡ ነዞም ናይ ውፉያት ጉጅለ ደቂ ኣራዊት ዝበሃሉ ምቋም ብበዓል ባይናክ ዝምርሑ ዝነበሩ ምቋም ስለ ዝመፁ እሶም ከዓ ሰራዊት እዮም፣ ውፉያት እዮም፣ ዕጡቓት እዮም ማለት እዩ። ካብኡ ቀስ እንዳበልና ንድርፎ ቀስ እንዳበልና ኣብ ድርፎ ኸይድና ንራኸብ። ካብኡ ኣብቲ ዝበረኸ ጥቓ ኣስመራ ዓዲ ንፋስ ማለት እዩ። ካብቲ መድረኽ እቲ ጀሚሩ ገማግም ዓዲ ንፋስ ማለት ማይ ድምነት ኣብ ኣስመራን ከባቢኡን ናይ ዝነጥፋ ነናተን ዕማማት ዝነበረን ሰለስተ ኣሃዱታት ህዝባዊ ሓይልታት ማለት ባዶ ሽዱሽተ፣ ኣሃዱ ክፍሊ መስዋእቲ ወይ ደቂ ኣራዊት፣ ኣሃዱ ክፍሊ ቁጠባን ምስቲ ካብ ከተማ ኣስመራ ዘለዋ ቅርበትን ናይ ስራሕ ምቹእነትን ውሕስነትን ተራእዩ ደጀንን መዋፈሪትን እዘን ኣሃዱታት ክትከውን ተመርጸት። ነፍሲ ወከፍ ኣሃዱ ድማ ካብዚ ቦታ እዚ እናተንቀሳቐሰት ውድባዊ ዕማማታ ከተካይድ ጀመረት። እዚ ቦታ እዚ ሕጂ ከም ልሙድ ስራሕትና ነካይደሉ ቦታ እዩ። ኣባላትና ካብ ከተማ መፁ ፋሕ ኢሎም እዮም ዝመፁ። በብዝጥዕሞም ገሊኦም ኣብ ዓዲ ንፋስ ኣትዮም ናብዚ ዝመፁ ኣለዉ፣ ገሊኦም ብቤት ጊዮርጊስ ዝመፁ ኣለዉ፣ ገሊኦም በኽርያ ብርባዕቲ ኣስመራ ብሓዝሓዝ ዝመፁ ኣለዉ። ሕጂ እንታይ ኢና ንገብር? በቦታና ሒዝና ፋሕ ኢልና ኢና ከይራኸቡ ከይላለዩ ነንሕድዶም ፋሕ ኢልና በብሓደ ኢና ንረኽቦም። ስለዚ ኣብዚ መዓል ካብ ንግሆ ጀሚርና ካብታ ስራሕ ንጅምረላ ምናልባት ካብ ብርህ ምስ በለ ሰዓት 8 ገለ ገጽና ጀሚርና ሰዓት 7 ጀሚርና ክሳብ ሰዓት 4 ሰዓት 5 ኣብዚኣ ኢና ንውዕል። ሕጂ ብውሕዱ መዓልቲ ብውሕዱ ካብ 10 ክሳብ 20 ዘሎ ኣባላት ረኺብና ንውዕል። እቲ ኣባላትና ብኩሉ እኳ ፋሕ ኢሎም ዝመፁ እንተኾኑ እታ ዝያዳ እዛ መገዲ ትረኣየና ደላ ኣብ ትሕቲ እዛ ኩጀት እታ ዝሕድ ዘለዋ፣ ሶ እታ ኣዝዮም ዝጥቀሙላ መገዲ እያ። ምኽንያቱ እቲ ቦታታት ስብርባር እዩ። ስለዚ ተኸዊልካ ንምምጻእ ኣድቫንቴጅ ይውህብ። እሱ ጥራሕ ግን ኣይኮነን። በዚ ገሊኦም ዓዲ ንፋስ ይኣትዉ እሞ ቡብ ኢሎም ናብ ዝመጹ። ሕጂ ከምዚ ካብ ደቂ ዓዲ ንምምሳል ኣድቫንቴጅ ይውህቦም። ገሊኦም ከኣ በዚ ናይ ቤት ገርግሽ መጺኦም በዚ እንዳቆራረጹ፣ እቶም ብፍላይ ኣጸቢቖም ዝፈልጥዎ ደቂ ኣርባዕተ ኣስመራ ገለመንታት ብኡ ገይሮም መጺኦም ይራኸቡ ማለት እዩ። ስለዚ በቦታኻ ሒዝካ ንሓድሕዶም እውን ከይራኸቡ ኣብ ሓደ ከባቢ ናይ 1 ኪሎ ሜተር ወይ ኪሎ ሜተርን ፈረቓን ተዘርጊሕካ ካብቶም በብናትካ ማሕበራዊ ሓይሊ በቦታኻ ፍሉጥ እዩ ኮንካ ትራኸብ ትውዕል። ወደብቲ ኣካላት ማለት ባዶ ሽዱሽተ ኣብ ኣፍንጫ ጸላኢ ብምዕስካር ነቶም ካብ ኣስመራ ዝመጽዎም ዝተወደቡን ሓደስቲ ዝውደቡን በብማሕበራዊ ሓይልታቶም ሰራሕተኛታት፣ ተምሃሮ፣ ሞያውያን፣ ሸቃሎን ብምምቕቓል ካብ ሓሙሽተ ክሳዕ ሸውዓተ ኣባላት ዘለወን ዋህዮታት ብምቋም ኣብ ማይ ድምነትን ከባቢኡን ኣብ ዝግበር ርክብ ፖለቲካዊ ትምህርቲ የምህሩ፣ ሓበሬታ ይቕበሉን ይህቡን፣ መምርሒ ስራሕ የመሓላልፉ። እቲ ኣወዳድባ ካብ ሓሙሽተ ክሳብ ሸውዓተ እዩ ዝብል። ስለዚ እስኻ ጽንዕ ዝበሉ ሰባት ምስ ረኸብካ ምስኦም ትመላለስ ኢኻ፣ ትሪኦም። ድሮ እቲ ፖለቲካዊ ትምህርቲ ነይሩ እዩ። መጀመርታ ናይ ፖለቲካ ትምህርቲ ኢኻ። ንዕኡ ንባዕሉ ከም ድምችእ ተገይሩ ተሰሪሑ እዩ እቲ ፖለቲካዊ ትምህርቲ። ኣሲ ብንዓኦም ብዝጥዕም ማለት እዩ። እቲ ዕማማት ሕጂ ብዙሕ እዩ፣ ማእለያ የብሉን። ብፍላይ ኣብ ከተማ ፖለቲካዊ ትምህርቲ ምክያድ ኣሎ። ኣብ ቁጠባዊ ንጥፈታት ከም ዝሳተፍ ወርሓዊ ውፅኢት ምውፃእ፣ ንትካላት ናይ ጸላኢ ወተሃደራዊ ድዩ ካልእ ስለያዊ ምዕናው፣ ጸረ ሰውራ ዝኾኑ ባእታታት ስጉምቲ ምውሳድ፣ ካልእ ንውድብ ዘድሊ ንብረት ምውፃእ ብዓቕምኻ። እዚ እዩ እቲ ዝዓበየ ዕላማታት። ብመሰረቱ ኣብቲ ናይ ምውዳብን ምንቃሕን ዝተመርኮሰ እዚ ዕማማት እዚ ማለት እዩ። በዚ ዝጥቀስ ዘሎ ኣገባብ ኣብ ውሽጢ ከተማ ኣስመራን ከባቢኡን ብኣሽሓት ዝቑጸሩ ተወዲቦም ሃገር ኣብ እትጠልቦ ስራሓት ክዋፈሩ እንከለዉ፣ ብዙሓት ድማ ብማይ ድምነት፣ ድርፎን ርእሲ ዓድን ብምሕላፍ ኣብ ብረታዊ ቃልሲ ተጸንቢሮም። ሌተናል ኮሎኔል ክብሮም ዓንደ ሚካኤል ሓደ ካብቶም ብዙሓት በዚ መስርሕ እዚ ዝሓለፉን በዚ ከባቢ እዚ ዝተሰለፉን ናይቲ እዋን መንእሰያት እዩ። እዚ ቦታ እዚ ሓደ ተዘክሮይ ንመጀመርያ ግዜ ምስ ሰውራ ኤርትራ ዝተላለናሉ ቦታ እዩ። እቲ ግዜኡ ኣብ 75 ተወዲኡ ዳርጋ ደርጊ ኣብ ስልጣን ዝመፀሉ እዋናት፣ ንሕና እውን ኣብ መንእሰያት ንኣሽቱ ዕድመ ኣብ ዝነበርናሉ ግዜ ንሰውራ ክንወፅእ ኢልና ብዙሕ እኳ እንተፈተና፣ ካብዚ ቦታ እዚ ግን ሓደ ኩንታል በሊዕኹም ውፁ እንዳተባሃለ ኢና ንመለስ ነርና። ድሕሪኡ ከዓ ንሜዳ ምውፃእ የለን፣ እቲ ዝዓበየ ስራሕ ከዓ ኣብ ከተማ ዝተዋሃበኩም ተልእኾ ክትሰርሑ ኣለኩም ስለ ዝተባሃልና ተወዲብና። ናሕና መለለይ ቁፅሪ መ 16 ትበሃል ዋህዮ ከም ሓንቲ ዋህዮ ኮይና፣ ውድባት ናይ ህዝባዊ ሓይልታት ኮይንና ማለት እዩ። ሕጂ በዚ መንፅር እዚ ቦታ እዚ ዝፈልጦ እንተ ኣወፃፅኣ ዝበሃል ሕጂ በብዝጥዕመካ እዩ ማለት እዩ። ኮስቶ በዚ ወፅእ ክትብል ኣይትኽእልን። ኩሉ መንእሰይ ናይ ኣስመራ ግን ኣብዚ ጎደና ኢኻ ትረኽቦ። ኣብዚ ጎልጎል እዚ ብባርቤሬላ ድወፅእ ኣብዚ ጎልጎል እዚ መፅእ፣ ብኣኽርያ ድወፅእ ኣብዚ ጎልጎል እዚ መፅእ፣ ብቤት ገርግሽ ተመፂኡ ናብዚኣ እዩ ድጥወ፣ ብብሎኮ ድወፅእ እንተኮይኑ በዚኣ ይጥወ፣ ማይ ኣንበሳ እንተወፂኻ ኻን ኣብዛ ጎልጎል እዚኣ ክትጥወ። ኣብዚ ጎልጎል እዚ ክራኸብ ከሎ እቲ ሰብ ኩሉ ንሕዶ ክረአ ስለ ዘይደሊ በታ ዘላቶ መሸፈኒ ተሸፊኑ እዩ ዝሓልፍ። ርእሱ የድንን፣ ደቂ ኣንስትዮ ገፀን ይሽፈና፣ ደቂ ተባዕትዮ እውን እንተ ብኢድካ እንተ ብቆቢዕ እንተ ብገለ ምልክት ነንሕድካ ንኸይትራኸብ ፋሕ ኢልካ ትጸንሕ። ደሓር ነፍሲ ወከፍ እቶም ዝረኽቡኻ እውን ቆቆጸሮኦም ስለ ዘለዎም ብዙሕ ሰብ እውን ስለ ዝመጽእ ሪጋኻ ትጽበ። ሰብ እንድሕር ተታሒዙ ጸኒሕካ እቲ ሰብ ምስ ተወደአ ምልክት ትግበረልካ። ከይድካ ሽዑ እታ ዘላትካ ሓበሬታ ካብ ኣስመራ ዘምጻእካያ ትሕብር። ዝወሃበካ መልእኽቲ እንተሎ ከዓኒ መልእኽትኻ ሒዝካ ትኸይድ። እቲ ዝወሃብ መልእኽታት ብዙሕ እዩ። ፓምፍሌት ምዝርጋሕ ኣሎ። መጽሔታት በዓል መሪሕ ሽዑ ዝነበራ ፊተውራሪ፣ ቋምን ፕሮግራምን ህዝባዊ ሓይልታት፣ ሕጂ እዚ ብምሉእ ኣብ ከተማ ክትዝርግሖ ትኽእል ኣለካ። ስለዚ ነዚ ወረቓቕቲ ተሰኪምካ ከመይ ጌርካ ተእትዎ ንዓኻ ምልከት፣ ከመይ ትዝርግሖ ኸዓ ንዓኻ ምልከት። ነዚ ሒዝካ ኢኻ ንከተማ ትኸይድ ማለት እዩ። እዚ ካብን ናብን ኣስመራ ምምልላስ ድፍረትን ሃገራውነትን ዓብሊልዎ ደኣ እምበር ኣብቶም ተመላለስትን ወደብትን ኣባላት ኣዝዩ ሓደገኛ መስርሕ እዩ ዝነበረ። ብጸላኢ ብዝተገብረ ምክትታልን ድብያን ድማ ብዙሓት ኣብ ሓደጋ ወዲቖም። እቲ ኣብ ከተማ ዝወሃበካ መልእኽቲ ብጣዕሚ ከቢድ እዩ። ፓምፍሌት ሒዝካ በዚ ክትኣቱ ከለኻ ንባዕሉሲ ክንደይ መንእሰያት እዮም ብነጭ ለባስ ተኹሲ ተሃሪሞም ዝተቐተሉ፣ ተወጊኦም ዝተታሕዙ፣ ወይ ብኢዶም ዝሓዝዎም። ነዚ ኩሉ ፈንጢስካ ኢኻ ሕጂ ትኸይድ። ነጭ ለባሽ ብፍላይ ኣብዚ ገዛ ታኒካ፣ ኣብ ዕዳጋ ዓርቢ፣ ገለ እውን ኣብ ኣርባዕተ ሰመራ ዝነበሩ ኢትዮጵያውያን በቲ ድሑር ኣተሓሳስባታት ናይ ደይ ደቂ ኤርትራ ኢኹም ኣቢሉ ዝወደቦ ሚሊሻ ዓዕጢቑ ነይሩ እዩ። እዞም ሚሊሻ እዚኣቶም እቶም ቀንዲ ተጻባእትና እዮም ነይሮም። እዚ መገድታት እዚ ዝዓበይሉ ስለ ዝኾኑ ዓጢቖም መጺኦም ኣብኡ ድብያታት ገብሩ። ብሰንኮም ከኣ ንማእለያ ዘይብሎም ኣባላት ተኣሲሮምና እዮም። ኣድብዮም ጸኒሖም ዝሕዝዎም፣ ክሃድሙ ፈቲኖም ዝቐትልዎም ብዙሓት እዮም። 100 ዓመት ደሓን፣ ሓንቲ መዓልቲ ግን ዘይደሓን ዝበሃል ብሂል ኣብ ማይ ድምነትን ኣብቶም ኣብኡ ተዋፊሮም ዝነበሩ ተጋደልትን ሓፋሽ ውድባትን ብግብሪ ተራእዩ። ወደብቲ ኣካላት ከም ወትሩ ልሙድ ስርሖም ከካይዱ እናተሸባሸቡ ዘይተጸበይዎ መኻልፍ ገጢምዎም። ኣብቲ እዋን ብጸላኢ ዝወረዶም ሓደጋ ኣብ ኣባላትን ስራሕን ዘስዓቦ ሃስያ ኣብ ኣእምሮኦም ዘይሃስስ ዝኽሪ ገዲፉ ኣሎ። እታ መዓልቲ ሰንበት መዓልቲ እያ ነይራ፣ 2 ሕዳር 1975። ልክዕ ከምዚ ሕጂ ዘለዎ ግመ ካብዚ ናይ ሕጂ ዘሎ ከማን ዝያዳ ይጽዓቕ ነይሩ። ሕጂ ካብቲ ንሓድረሉን መነባብሮና ንገብረሉን ንግሆ ተበጊስና ከባቢ 6:30 ኣቢሉ ይኸውን ናብዚ ንድይብ ማለት እዩ። ሕጂ ምስ ደየብና ኣቐዲምና ቅድሚ ናብ ስራሕ ምውፋርና ኣባላት ቀንዲ ክሳብ ዝመጹ ንጸላኢ ኢና ነማዕዱ። ሕጂ ኣብዘን ንሪኤን ዘለና ፋሕ ኢልና ኣብዚ በሪኽ እምኒ ኣሎ፣ በት ኣሎ፣ ፋሕ ኢልና ኢና ነማዕዱ። ሕጂ ከምኡ ኢልና ከለና ኣብ ኣጋጣሚ ክልተ ኣባላትና ሰንበት ስለ ዝነበረ ቀልጢፈን ተራኺበን ክምለሳ ይመጻ እሞ ክሳዕ እቲ ኩነታት ናይ ከባቢና ነጻሪ በቲ ድሕሪኻ ዘሎ ታባ ኮፍ ኢለን ክጸንሓ ኣይሕብረን፣ ምሳየን ዝራኸባ ነይረን ንሳተን። ደሓር ከምኡ እንዳበልና ከለና ኣብቲ ቦታ ክበጽሓን ጸላኢ በዚ ይኣትወና ማለት። ሽዑ ለይቲ ኣብ ሓደ ንጥፈት ናይ ስራሕ ኢና ሓዲርና። ንሕና ብፍላይ ኣብታ ቦታ እቲኣ ገለ ዝነበርና፣ ነዚ ከባቢታት ኣብዚ ዝነበረ ደገፍ ንዝተፈላለዩ ጽጉማት፣ እንደገና ንዝተፈላለየ ኣብዚ ከባቢታት እዚ ካብኡ ንረኽቦ እንተ ብዕድጊ እንተ ብደገፍ ኣእካልን ገለን ስለ ዝነበረ፣ መዓጽዲ ክወጽእ ኣለዎ ገለ ተባሂሉ ኣብ ከተማ ሓዲርና። ካብ ከተማ ነቲ ንብረት ጽዒንና ኢና መጺና። ሽዑ ለይቲ መጺና ሰዓት 4 ኣቢሉ ኸውን ኣብዚ ከባቢታት እዚ ገለ ተመሊስና። ድሕሪኡ ኣብ ወጋሕታ ከምዚ ንብሎ ዘለና እግሪ እግርና እዩ መጺኡ ሕጂ እቲ ጸላኢ። ኤርምያስ ፓፓዮ ኣብቲ ከባቢ እቲ ስለ ዝነበረ ጸላኢ ኣትዩና ኢሉ ንብገስ ማለት እዩ። ሕጂ ኣነ ቁሩብ ብግስ ምስ በልኩ ካልኦት ኣባላትና ኣቑሑት ከምጽኡ ኣብ ከተማ ኣትዮም ስለ ዝነበሩ ለይቲ ንሳቶም እዮም ዝኾኑ ኢለ እንደገና ከረጋግጽ ግልብጥ እብል። ምኽንያቱ ዝኾነ ድምጽታት ብጀካ እቲ ምንቅስቓስ ናታቶም ናይ ተኹሲ ናይ ገለ ዝሰማዕናዮ ነገር ስለ ዘይነበረ። ሕጂ ርኢ ተበልኩ ግን ኣረጋጊጸ ኣብዚ ገጻ ስለ ዝበጽሓ ኣረጋጊጸ ጸላኢ ምዃኑ። ስለዚ ንቕድሚት ናይ ምህዳም ስራሕና ቀጺለ ማለት እዩ። እንዳኸድኩ ከለኹ ሕጂ ዳርጋ ኣብ ጥቓይ ስለ ዝኣተዉ ስለ ዝቐረባኒ ተኩስ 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 ኢለ ከም መሰንበዲ ኢለ ዝሓሰብኩዎ እዩ። ሕጂ ኣለም ንኔዋይ ወገን፣ ኣለም ኣርኣያ ንኔዋይ ወገን የብል ማለት እዩ። ዳሕራይ ኢና ንፈልጥ ድሕሪ እቲ ተኹሲ። ረዘነ ወልደንኪኤል፣ ኤርምያስ ከኣ በዚ የማን ወገን ኸዱ። ኣነ ኸኣ ደድሕሪኦም እንዳሰዓብኩ የርክቦም ኣብቲ ታሕቲ። ሕጂ ንድርፎ መውረዲ መገዲ ኣሎ፣ ናብኡ ገጾም ይኸዱ ሰለስቲኦም። ሓንቲ ካብተን ደቂ ኣንስትዮ ከዓኒ ኣብርሀት ትበሃል፣ ኣብርሀት የማነ፣ ኣብርሀት ገረዝግሄር ምስኦም ትኸይድ። ካብ ሓሙሽተ ዘይበዝሑ ኣባላት ባዶ ሽዱሽተ ነቲ ብምሉእ ሓይሉ ንኽድምስሶም ተዳልዩ ዝመጸ ሓይሊ ጸላኢ ክገጥሙ ዘይሕሰብ እዩ ዝነበረ። እታ እንኮ ምርጫ እናተኸላኸሉ ነብሶም ከድሕኑ ጥራይ እያ ዝነበረት። ሕጂ ግመ ስለ ዝነበረ በየን መጺኦም ኣይንፈልጥን ኢና። ዳሕራይ ዝረኸበናዮ ሓበሬታ ግን፣ ገለ ሽዱሽተ ማካይን ዝኾኑ ብንዮ ከይዶም፣ በቲ ተጠውዮም በቲ ገማግምቲ ኣቢሎም እዮም። እዞም ናባና ዝኣተዉ ግን ክሳዕ ኣብቲኣ እግርና ዝኣትዉ ግመ ከምዚ ሕጂ ዘሎ ደይኮነስ ካብኡ ዝጸዓቐ ስለ ዝነበረ ዳርጋ 10፣ 15 ሜትሮ እዮም ኣትዮሞ ነይሮም ማለት እዩ። ስለዚ ብኣ ምስ መጸና ብዝሖም ኣይፈለጥናዮምን፣ በየናይ መገዲ መጺኦም ክትሪኦ እውን ስለ ዘይትኽእል፣ በቃ በተግ ኢልካ ንድሕሪት ምምላስ እዩ። ንሕና ሓሙሽተ ጥራሕ ስለ ዝኾንና ማለት እዩ። ኣብቲ ዓማቕ ገለ ከለና ናይቶም ኣብዚኣ ዝነበሩ ካብዚኣ ዝወጹ ወደብቲ ኣብ ላዕሊ ተኹሲ ይኽፈት። ተኹሲ ምስ ተኸፍተ ንሕና ካብታ ዝጸናሕናያ ሩባ ናብዚ ዝባን እዚ ገለ ንወጽእ። ዓለም ግን እታ ሓንቲ ጓል እውን እታ ሓንቲ ብጸይትና እውን ምስኡ እያ ተብል። ሕጂ ዓለም በዚ ቢሉ ከይዱ ኣብታ በራኽቲኣ ኮይኑ ምትኳስ ይጅምር። እታ ተኹሲ ምስ ተኸፍተት ኢና ኣብዚ ሰንሰለት እዚ ከም ዝሓዙን ብድሕሪት ክሃርሙና ምስ ጀመሩን ኢና ኣብዚ ከም ዝወረዱ ገለ ንፈልጥ ማለት እዩ። እቲ ነዋሕቲ እቲ ዝባን ዘሎ በሪኽ ኩሉ እዚ ሒዞሞ እዮም ነይሮም። ሕጂ እዚ ዝበልክዎ ቦታ ተታሒዙ ከሎ ኢና ነታ ላዕሊ ዝተፈጸመት ተኹሲ ንዓኣ ንምምላስ ንላዕሊ ደይብና። ሕጂ ኣብቲ ቀልዓ ምስ ደየብና እቲ ናይ ድሕሪት ምህራም ገለመለ መጺኡ ማለት እዩ። ጸላኢ ናብቲ ቦታ ክወፍር እንከሎ፣ ናይቶም ኣብቲ ቦታ ዝነበሩ ተጋደልቲ ዓቕሚ፣ ብዝሒ፣ ኣካይዳ፣ ካብ ሓደ ክድዓት ዝፈጸመ ተጋዳላይ ደቂቕ ሓበሬታ ስለ ዝነበሮን፣ ነቲ ወፍሪ ብእኡ ተመሪሑ ከካይዶ ስለ ዝመደበን፣ ኣብቲ ዘካይዶ ስርሒት ዋላ ሓደ ተጋዳላይ እውን ይኹን ከም ዘየምልጥ ንምግባር፣ ኩሉ መስሎኺ ይኸውን ዝበሎ ቦታታት ብብዝሒ ሰራዊት ከም ዝተሓዝ ብምግባር፣ ነቶም ተጋደልቲ ኣብ ከበባ ከም ዝኣትዉ ገበረ። ሕጂ እቲ ኣተሓሕዛ ናይ ጸላኢ ከምዚ ክጠቕሶ ዝጸናሕኩ፣ እተን ኣስሒት ዘለወን ላዕሊ፣ ኣስሒት ዘለዎ ዝባን ዝረኣየና ዘሎ፣ ካብኣ ነጀው ምስ መጻኻ መላጥ ቦታ ዘለዎ ክሳብ እዚ ኣኻውሕ ኣብ ውሽጢ በለስ ዘሎ እታ ደንደስ እቲኣ፣ እታ ደንደስ ትረኣየና ዘላ፣ ኣብኡ ነዊሕ ብረት እዮም ኣቐሚጦም። ምኽንያቱ እዚ ሰብ እዚ ብግቡእ ነዚ ከባቢ ስለ ዝፈልጦ፣ ንሕና ናብዚ ገጽና እንድሕር ሰጒምና፣ ኣብኣ ኮይኑ ነዚ ከባቢ እዚ ስለ ዝቆጻጸሮ፣ ኣብታ ቦታ እቲኣ ነዊሕ ብረት እዮም ገይሮም ኣብቲ። ሕጂ ናብዚ ታሕቲ እንዳንቆልቆልና ምስ መጻእና፣ ረዘነ፣ ኤርምያስ ወልደንኪኤል ኣብርሃ ናብዚኣ ገጾም ይኸዱ። ኣነ ሕጂ ናብዚኣ መጽየ፣ እዚኣ ድሕረይ ዘላ ጽብቕቲ ቦታ ድፋዕ እምኒ ስለ ዘለዋ፣ ብልዕለይ ከኣ ስለ ዝኾኑ ቁሩብ ከባቢየይ ክርኢ ኢለ ኣብኣ ቁሩብ ክቕልቀላ ከለዋ ገለ ቁሩብ ናይ ተኹሲ ምልውዋጥ ንገብር። ተረኣኹ ግን ዳሕራይ በዚ ይኹን ብኹሉ ዳርጋስ ኣትዮምና ማለት እዩ። ሕጂ ምስቲ ናይ ኔው ተኹሲ ንድሕሪት ካብዚ ቦታ ኣብዚ ዝባናውቲ እዚ ንድሕሪት ንምለስ ማለት እዩ። ኣብዘን ከርከስ እዚኤን ዘለዋ ኮይኖም እዛ በለስ እዚኣ ንሪኣ ዘለና ሕጂ እዘን ዕሙራት በለስ ሕጂ ኣዝዩ ጋምስታ ገለመለ ተፈጢሩ ኣሎ እምበር ኣኻውሕ ዓበይቲ ነይረን። ኣብቲኣ ኮይኖም እዮም ሕጂ ምሕላፍ ዝኸልኡና። በዚኣ ክንወርድ ስለ ዘለና ካልእ ምርጫ ስለ ዘየለ። በዚ ሕጂ ንብረት ነይሩና። እቲ መሳርሒ መባዝሒ ማኪና፣ ጸሓፊት ማኪና፣ ኮታስ ካልእ እውን ንግዜኡ ዘድልየና ኣቑሑ ነቕምጠሉ ስለ ዝነበረ ኣነ ናብኡ ገጸ ይወርድ ማለት እዩ። እቶም ኣብ ሓያል ከበባ ዝኣተዉ ተጋደልቲ ልዕሊ ህይወቶም እቲ ንስራሕ ዝጥቀሙሉ ሰነዳት ኣብ ኢድ ጸላኢ እንተወዲቑ ከምጽኦ ዝኽእል መዘዝ ቀሊል ከም ዘይኮነ ስለ ዝተረድኡ፣ ኣብ ኢድ ጸላኢ ንኸይወድቕ ኩሉ ዝከኣሎም ክገብሩ ነይርዎም። ሕጂ ኣነ ናብዚኣ ታሕቲ ወሪደ ኣብ ቅድሚ እታ ኣቑሑትና ዘለዋ ቴንዳ እያ ነይራ ዘለዋ ሓንቲ ጽብቕቲ ልክዕ ከምዚኣ ኣላ መተኾሲ። ሕጂ ኣብኣ ኮይነ የመዓዱ ማለት እዩ፣ ኩነታቱ ክርኢ። ምኽንያቱ ኣብኡ ይወርዱ እዮም ዝብል ግምት ኣይነበረንን። ዋላ ንርእሱ ወይ ነቲ ኢዱ ዝሃበ ሃብተ ይፈልጣ ኣይመስለናን እዩ ነይሩ። ምኽንያቱ ኣብኡ ነውርደሉ ምኽንያት ስለ ዘይነበረ፣ ዋላ እውን ምስላሙ እንተንፈልጥሲ ኣይምገመትኩን። ግን ኣብኣ ኮይነ ንሓለዋ ማለት እዩ፣ ነታ ታይሽሙስ ኩነታት ክርኢ ኣብኣ ጠጠው እውን ማለት እዩ። ድሓር ተረኣኹ ግን ክመፁ ጀሚሮም። ኮርዳ ጀሚረን ማለት እዩ። ሕጂ ኮርዳ ጀሚረን፣ እንድዒ ኣነ ሽዑ ከም ዝተረዳእኒ፣ ከምዚ ነፀላ ዝገበረ ገለ ዓይነት እዩ ተረዲእኒ። ስለዚ ጉልባብ እውን ነፀላ ገባራይ ክመስል ገይሩ ክኸውን ይኽእል። ብዝኾነ ሰብ ግን ንመርሕ ከም ዘሎ ግን ተረዲኣኒ። ስለዚ ምርጫ ስለ ዘይነበረ ናብኣ ምምፃእሲ ምፍላጥ ምዃና ስለ ተረዳእኒ ንዓይ ኣይሪኣንን እየን ዘለዋ። ስለዚ ኣብኣ ምርጫ ኣይነበረትን። ነታ ቴንዳ ኣቃፂለያ። ነፍሰ ፍትወት ዝፈጠሮ ክድዓት ማይ ድነት ዋጋ ሓቲታ። ዋጋቶም ኣብ ኣግራባ፣ ኣኻውሓ፣ ኣብ ላሳ ኮይኖም ተልእኾ ውድቦም ንኽፍጽሙ ኣብ ኣፋፌት ኣስመራ ንሓርነት ዝቃለሱ ዝነበሩ ተጋደልቲ። ኣብዚ ጸላኢ ብኸዳዕ ተመሪሑ ዘካየዶ ገዚፍ ወፍሪ ድማ ኣብቲ ቦታ ኮይኖም ስራሓቶም ዘካይዱ ካብ ዝነበሩ ክልተ ኣባላት ክፍሊ ቁጠባ፣ ሓደ ኣባል ክፍሊ መስዋእቲ፣ ሓደ ኣባል ባዶ ሽዱሽተ፣ ከምኡውን ሓንቲ ኣብቲ ዕለት ምስ ባዶ ሽዱሽተ ርክባት ከተካይድ ዝመጸት ሓፋሽ ውድባት ኣብቲ ዕለት ዋጋ ዝተኸፍሉ እዮም። ኣብዚኣ ምስ በጻሕና ሕጂ፣ እዚ ብዚኣ ኣብዘን ኩርናዓት እዚአን ገለ ዝነበሩ ነዚኣ ስለ ዝኣሰሩላ ናይ ቀረባ ዳርጋ እንዳተረጋገጽካ እዩ። ኣብዛ በለስ እዛ ዕምርቲ ንሪኣ ዘለና፣ ኣብኣ እቶም ሰለስተ ብጾት ተደራሪቦም። ኣለም በቲ ገይሩ ኣብታ ታባ ደይቡ ክታኾስ ምስ ጀመረ፣ ብንዮ ዝመጸ ጥይት እዩ ረኺብዎ ግምትና፣ ምኽንያቱ ኩሊት ሃሪሙ እያ ትወጽእ። ሕጂ ኣንካራርዩ ኣብዘን ኣብላስ እዚአን እዩ በጺሑ። ካብኡ ኣምጺእና እታ ብጸይትና ኸኣ ኣብዚ ስለ ትጸንሓትና ክልቲኦም ኣብ ሓደ ጉድጓድ፣ ኣብዚኣ ቀቢርናዮም ማለት እዩ። ኣብዚኣ ኣለምን እሙናን እዮም ተቐቢሮም። እቶም ካልኦት ሰለስተ ድሕሬና ዘሎ ታባ እዩ። እዚኣ ዝተሰውኡ ሕጂ እዚ ጂኦሜትራ ርእሶም ሞጎስ ኣብርሃም ወዲ ሽኮራይ ንብሎ እዩ። ግርማይ ንብሎ ከዓ ካብቶም ወይ ካብቶም ክፍሊ መስዋእቲ ዝነበረ ኣብዚኣ ተርፉ ማለት እዩ። መስዋእቲ ናይዞም ሓሙሽተ ብሉጻት ወደብቲ ኣካላት ዘይከምቲ ጸላኢ ኩሉ ምንቅስቓሳት ክዓግት፣ ህዝቢ ኣስመራ ምስ ሰውርኡ ዝነበሮ ርክብ ከኸትምን ዝሓሰቦን ዝወጠኖን፣ ውዳቤ ከተማ ኣስመራን ከባቢኡን ምቕጻልን፣ ምሕያል ኣባላት ባዶ ሽዱሽተን ምንጥጣፍ ካልኦት ኣሃዱታትን ዝያዳ ብዝሓየለን ብዝረቐቐን መልክዑ ቀጺሉ። ኣብዚ ተመዲበ ክመጽእ ከለኹሲ ናብዚኣ እዮም ሒዞምኒ መጺኦም በዓል ኤርምያስን ወልደንኪኤል ኣብርሃን። ስለዚ ኣነ ወርሒ 3 ስለ ዝመጻኹ ክሳዕ እታ ዕለት 2 ወርሒ 11 ሓደጋ ዘጋጠመትና፣ መጥቃዕቲ ዘጋጠመትና፣ ክሳዕ ሽዓ ኣብዛ ቦታ እዚኣ ኮይንና ሰሪሕና። ብድሕሪኡ ግን እዚ ቦታ እዚ ሓንሳእ ጸላኢ ዝፈለጦ ቦታ ስለ ዝኾነ፣ ካልእ ቦታታት ከነብል ስለ ዘለና፣ ክንመርጽ ስለ ዘለና፣ እቲኣ ጨርሒ ትበሃል ቦታ በራኽ ኪንያ ኣላ፣ ጤራ ዓዲ ቆንጽ ትበሃል። እሳ እውን ኣዝያ ጽብቕቲ እያ። ንዝኾነ ነገር ኣጋጢሙካ ንድርፎ ክትወርድ ወይ ከተንቆልቁል ምቹእ ቦታ ስለ ዘለዋ፣ ጤራ ዓዲ ቆንጽ ኣብኣ ቀጺልና ማለት እዩ። ክሳዕ ምዝላቕ፣ ቀቅድሚ ምዝላቕ፣ ክሳዕ ወርሒ 2 78 ጸላኢ ድፍዑ ኣብዚ ከባቢ እዚ ክሳዕ ዝሕዝ ማለት እዩ። ድሕንተን እቲ ምዝላቕ ገለመለ ዝነበረሉ፣ እቲ ስራሕ ዳርጋ እንዳተፈንተትካ፣ እቲ ጸላኢ ገለመለ እውን ዝገማግም፣ እዚ ንምውሓስ ናይ ኣስመራ ነዚ ከባቢ እዚ ክስታይ ክገብሮ፣ ክቆጻጸሮ ገለ ስለ ዝጀመረ፣ እቲ መስርሕ ውዳበን ስራሓትን በቲ ቀዲሙ ዝደልደለ ኣብ ታሕቲ ኮንካ ነቲ ስራሕ ክካየድ ገለ መለታት ክቕጽል ገለ ተገይሩ። መስርሕ ውዳቤ ከተማ ኣስመራን ከባቢኡን በዚ ሎሚ ተተናኺፉ ዘሎ መደብ ዘኽትም ኣይኮነን። በብመድረኹን ከባቢኡን ንኣሰራርሓ፣ ተወፋይነት፣ ጽንዓትን ሜላን ወደብትን ውፉያትን ኣብ ልዕሊ ጸላኢ ዝነበሮም ጸብለልታን ዝድህስስ መደባት ኣብ ካልእ እዋን ክቐርብ ዘለና እምንቶ ልዑል እዩ።